እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብን ድርሰትን ዘተኮረ ክኸውን እዩ። ዘመናዊ ስነ ጥበብን ቃልስን ዘርእስታ መጽሓፍ ድማ መሪጽና ኣለና። እዛ መጽሓፍ እዚኣ ንሓፈሻዊ ታሪኽ ስነ ጥበብ፣ ብፍላይ ከኣ ኣብ ሓዲድ ናይ ሙዚቃን ረቂቕ ስነ ጥበብን ተዋስኦን ኣተኲራ ካብ 1940 ክሳብ 2018 ንዘሎ ገጻት ወይ ድማ መድረኻት ክትድህስስ ትፍትን። ኣሰናዳኢ ናይዛ መጽሓፍ እዚኣ ስነ ጥበበኛ ኣለም ሃይለ እዩ። ስነ ጥበበኛ ኣለም ሃይለ ሓደ ካብቶም ብግዜ ቁልዕነቱ ኣትሒዙ ኣብ ኤርትራውያን ጉጅለታት ቲያትር፣ ጉጅለ ሙዚቃን ከም ተዋሳኣይን ከም ሙዚቀኛን ኮይኑ ዝተዋስአ እዩ። ድሕሪኡ እውን ኣብ ሓርነታዊ ቃልሲ ኣቐዲሙ ካብ ዝተሰለፈ ገዲም ተጋዳላይ እዩ። እዛ መጽሓፍ እዚኣ ድማ ነቲ ተመክሮ ማእከል ዝገበረ፣ ዝተፈላለዩ ዝኽርታትን ጦብላሕታታትን ብዓቢኡ ድማ ተመስጦን ናቱን ትዕዝብትን ዘስፈረላ እያ። ሕጂ ኣብ በጺሐ ክመጽእሲ፣ ገንዘብ፣ ገንዘብ። ብዛዕባ ገንዘብ ኣይትዛረብ። ብዛዕባ ገንዘብ ኣይትዛረብ። ምክትታልኩም ብምዕዳም ናብ መደበይ ክሰግር ኣዝየ የመስግነካ። ከምዚ ዓይነት ኣበርክቶ ናይ ሓደ ሕብረተሰብ ታሪኹን መንነቱን ናይ ጉዕዞ ሓዲዱን ንኽፈልጥ ዓብዪ ኣስተዋጽኦ ስለ ዘለዎ ንኣበርክቶኻ ብስም ተኸታተልቲ ኣገናዕ እብል። ብምቕጻል ናብቲ ዘዳለናዮ ዕላል ቅድሚ ምስጋርና ብኣርእስቲ ክንጅምር፣ ዘመናዊ ስነ ጥበብን ቃልስን እዩ ዝብል። ኣብዚ ናይ ዝተፈላለዩ ከዋኽብቲ ስነ ጥበበኛታትና ተመልኪቱ ኣሎ። ስእልታቶም እውን ሰፊሩ ኣሎ። ንምዃኑ ዘመናዊ ክንብል ከለና እንታይ እዩ? ዘመናዊ ዘብሎ ምኽንያት ከ እንታይ እዩ ክንብል ንኽእል ኢና። እዛ ርእስቲ እዚኣ ምናልባት ኣብ 2011 ብምኽንያት 50 ዓመት ምምስራት ማትኣ ኣብ ነሰናድኣሉ ዝነበርና እዋን እውን ተላዒላ ስለ ዝነበረት፣ ኣብዚ መጽሓፍካ እውን ስለ ዝሰፈረት ብኡ ክንጅምር። ብመጀመርያ እቲ ነዚ መሕትት ምዕዳምካ ብጣዕሚ የመስግነካ። ካልእ፣ ዘመናዊ ስነ ጥበብን ቃልስን። ሕጂ ዘመናዊ ክንብል ከለና እንታይ ማለት እዩ ንዝብል፣ ሙዚቃስ ኣብ ክልተ ክንከፍሎ ንኽእል ኢና። ሓደ ያታዊ ክንብል ንኽእል ኢና፣ እቲ ሓደ ከኣ ዘመናዊ ክንብል ንኽእል ኢና። እቲ ያታዊ ዝበሃል ሕጂ ምስቲ ዝሓለፈ ናይ ኣቦታትና ኣቦሓጎታትና ባህሊ ያታ ዝካየድ ዝነበረ ኩሉ ዝምልከት ኮይኑ፣ ዘመናዊ ክንብል ከለና ድማ ካብቲ መግዛእቲ ጥልያን ዘበገሶ ተበጊስና ክንዛረበሉ ንኽእል። ማለትሲ፣ እቲ ኣብኡ፣ እቲ ሙዚቃ ብሓድሽ መሳርሒታት ናይ ሙዚቃ ዝተኣታተወ ብምልኡ ክንገልጸሉ ንኽእል ንምባል ዝዓለመ እዩ። ሕጂ ዘመናዊ ክንብል ከለና፣ ብዝተፈላለየ መሳርሒታት ዘመናዊ ዝኾነ ሙዚቃታት ብኦርጋን ድዩ፣ ጊታር ድዩ፣ ሳክሶፎን ድዩ፣ ገለገለ ዝጽወት ጸወታታት፣ ንዕኡ ዘመናዊ ክንብሎ ንኽእል ኢና። ኣብ ሃገረ ኤርትራ ጥልያን ካብ ዝኣቱ ኣትሒዙ ግና፣ ብዙሕ ተመክሮታት ናይ ምዕባለ ናይ ኢንዳስትሪ ድዩ፣ ናይ ገለ ድዩ፣ ናይ ገለ ድዩ ስለ ዝተራእየ፣ ካብኡ ዝተበገሰ እቲ ሙዚቃ እውን እናማዕበለ ክኸይድ ከሎ፣ እቲ ሰብ ንባዕሉ እውን እናማዕበለ እዩ ከይዱ። እቲ ሰብ ንባዕሉ እውን ዘመናዊ እናኾነ እዩ ከይዱ። ሕጂ ዘመናዊ ክንብል ከለና ነቲ ሙዚቃ ጥራሕ ዘይኮንና፣ ዋላ እቲ ሰብ እውን ንባዕሉ ዘመናዊ ስለ ዝኾነ፣ ብዘመናዊ ሰብ ዝጽወት እውን ንባዕሉ ዘመናዊ ኢልካ ክትዛረበሉ ትኽእል ኢኻ ማለት እዩ። እወ፣ ብግዜ ዓቐን ክንሪኦ ከለና ኣብ መቓን ግዜ እንተእቲናዮ፣ ምናልባት ኣነ ብኸምኡ ኣይርድኦን። እወ። ሓደ ብናትና መሳርሒ ሙዚቃ፣ ብሻምብቆ ይኹን፣ ብክራር ይኹን፣ ብጭራዋጣ ይኹን፣ ብእምብልታ ብኻልእን ዝጽወት ኣብዚ ግዜ እዚ እንተቐረበኸ ዘመናዊ ኣይክንብሎን ማለት ድዩ? ብጣዕሚ ጽብቕቲ ሕቶ እያ። እዚ ኣገዳሲ ሕቶ ኩሉ ግዜ ኣነ እውን ኣብ ሓንጎለይ ክሳይ ዝገብራ እንድያ። ሕጂ እዚ ብናትና ባህላዊ መሳርሒታት ክራር ድዩ፣ ሻምብቆ ድዩ፣ ዋጣ ድዩ፣ ገለ ጌርካ ዘመናዊ ፀወታታት ክፅወት ይከኣል እዩ። ኣብዚ መፅሓፍ እውን ኣስፊረዮ ኣለኹ። ልክዕ እቲ ብዘመናዊ ሙዚቃ ዝህረም በዚ ያታዊ መሳርሒታትና እውን ክንሃርሞ ንኽእል ኢና። ዝኾነ ነገር ኣብኡ ዘይምብፃሕና ብጣዕሚ ተሓሳስበካ እንድዩ። ድሕሪ ሕጂ እውን ኩሉ ግዜ ኣብኡ እውን ለበዋ ገይረሉ ኣለኹ። ነዚ ከነማዕብል ክንፅዕር ክንክእል ኣለና ዝብል ተዕሽሙ ኣለኒ። እምበር ብያታዊ መሳርሒታትና ዘመናዊ ሙዚቃ ኣይንሃርምን ማለት ኣይኮነን። ክንገብሮ ዘለናን ካብ ሕጂ ጀሚርና ክንፅዕረሉ ዘለናን ኮይኑ ከዓ ስምዓኒ። ምክንያቱ በዓል ቪቶርዮ ቦስ ጀሚሮሞ ነይሮም ሓደ ግዜ ኣይቀፀልዎን። እምበር እዚ ትብሎ ዘለኻ ኣዝዩ ኣገዳሲ ንሙዚቃና ዝያዳ ክምዕብል ብያታዊ መሳርሒታትና ክንሃርሞ እንድሕር ጀሚርና እቲ ዝሓሸ ኤርትራውነት ዝገልጽ ኮይኑ ይስምዓኒ። እወ፣ ብዙሕ እዋን ዝተፈላለየ ኣልቡማት እውን ተሓቲመን ነይረን። ሻም ኤሌክትሮኒክስ ዘዳልወን ናይ ጣዕመ ዜማ ብነጸረኣብን ብየማነን ብዘይኮ ድማ ስብሪት ዘሰናድእዎ እውን ኣለዎ ንምባል እየ። ኣብዛ መጽሓፍካ ዳርጋ 374 ቆጽሊ ገጻት ኣለዋ። ኣብ 24 ምዕራፋት ከኣ ከፋፊልካን። እዘን 24 ምዕራፋት ከኣ ኣብ ሰለስተ ተግባር እንብሎ ወይ ክፋላት ተዳልየን ኣለዋ። እቲ ቀዳማይ ክፋል ክሳብ 74 ንዝነበረ ትሕዝቶ እዩ ዝገልጽ። እዚ ዳሕረዋይ ክፋል ከኣ ክሳብ 2018 ብዘይካዚ ንረቂቕ ስነ ጥበብ ናይ ቅብኣ ናይ ቲያትር እውን ዘማእከለ እዩ እሞ፣ ሓደ፣ ስለምንታይ እዛ መጽሓፍ ኣሰናዲእካ? ንምንታይ ዕላማ ኢኻ ኣዳሊኻ እዛ መጽሓፍ? ጽቡቕ እዩ። እዚ ዘመናዊ ስነ ጥበብን ቃልስን ክጅምር ከለኹ ካብ ቅድም ኣትሒዘ ኣብ ሓንጎለይ ዝነበረ እዩ ማለት እዩ። ሕጂ ብዙሕ ጀነሬሽንስ ሓሊፉ፣ ወለዶታት። ናህና ጀነሬሽን፣ ናህና ወለዶታት ሓሊፉ፣ ካልእ ወለዶታት ከዓ ይትካእ ኣሎ ማለት እዩ። ሕጂ እቲ ዝሓለፈ ወለዶ ናቱ ስታይል፣ ናቱ ኣገባብ ናይ ባህሊ ነይርዎ፣ ናይ ሙዚቃ ድዩ፣ ናይ ግጥሚ ድዩ፣ ናይ ድራማ ድዩ፣ ናይ ኩሉ። እዚ ወሳኒ ተራ ተፃዊቱ ክበሃል ከኣል እዩ ኣብዚ ሃገርና ማለት እዩ። እዚ ወሳኒ ተራ ዝተፃወተ ባህሊ እዚ ክጠፍእ የብሉን ዝብል ተኣሽሙ ኣለኒ። ምስ ሕጂ ዓቢና ኣቢልና ገለ ተጋዲልና መፂና ብዙሕ ተመክሮታት ወሲኽና ኣቢልና ገለ መለ እንዲና። እዚ ባህሊ እዚ ግና ክጠፍእ የብሉን ዝብል ናተይ ውሽጣዊ ሕልና ዝፈቕደለይ መደብ ነይሩኒ ኣብ ውሽጠይ። ካብዚ ተበጊሰ ኩሉ እቲ ዝሓለፈ ተመክሮታት እከለንሊ ኣለካ፣ ምሽ ከምዚ ቅደም ተኸተል ጌርካ ብስርዓት ክስነድ ኣለዎ። ተሰኒዱ ከዓኒ ነዚ ሕጂ ዘሎ ወለዶ እኳኒ ናቱ ስለ ዝኾነ ማለት ኣይኮነ፣ ነቲ ዝመጽእ ወለዶታት ግን መወከሲ ክኸውን ይኽእል እዩ ካብ ዝብል ተበጊሰ እየ ከስፍሮ ክኢለ ማለት እዩ። ጽቡቕ። ምናልባት ንስኻ ንባዕልኻ ስነ ጥበበኛ ኢኻ። ካብ ግዜ ቁልዕነትካ ኣትሒዝካ እውን ኣብቲ ስነ ጥበብ ዝዓበኻ ኢኻ። ኣብዚ እውን ብዙሕ ናይ ብዙሓት ስነ ጥበበኛታት ዝኽርታትን ተመስጦታትካን ኣስፊርካ ኣለኻ። ታሪኽ ምዃኑ እውን ኣይተርፎን እዩ። ልክዕ። መጽሓፍ ታሪኽ ከኣ ቀሊል ነገር ኣይኮነን እሞ፣ ምንጪ ሓበሬታኻ እንታይ እዩ ነይሩ? ኣጠቓቕምኡ ኸ ከመይ ተኸቲልካሉ? ኦኬ፣ ነዚ መጽሓፍ ክጽሕፍ ከለኹ ምንጪ ሓበሬታ መብዛሕትኡ ግዜ፣ መብዛሕትኡ ናይ ተመክሮ እዩ፣ ናተይ ተመክሮ እዩ ማለት እዩ። ምኽንያቱ ከም ዝበልካዮ ካብ ንእስነተይ ኣትሒዘ ኣነ ዳርጋ ኣብኡ እየ ኣተኲረ እየ ዝሰርሕ ነይረ። እዚ ተመክሮ እዚ ዳርጋ ካብ ደቂ 13፣ 14፣ 15 ዓመት ከለና ዝጀመርናዮ ተመክሮ ስለ ዝኾነ፣ ብኡ ኣቢልና ከዓ ቀፂልና ኢና ማለት እዩ። ቀፂልና ብፍላይ ካብቲ ንሕና ኣነ ንኣብነት ብ68፣ 1968 ኣብ ማሕበር ቲያትር ኣስመራ ኣትየ ነይረ። ኣብኡ ገለገለ ቴክኒካል ዝኾነ ተኣሽሙ ነይሩ ክኸውን ይኽእል፣ ግን ካብኡ ጀሚረ ኣትሕዮ ነቲ ስራሕ ማለት እዩ። ካብኡ ሽዑ ማትኣ ክብል ደሓር መርሓባ፣ ደሓር ገለገለ እናበለ ክቕፅል ከሎ እቲ ተኣሽሙታት ዳርጋ ምስ ኩሎም ቀፂለ እየ። እዚ ሕጂ ከም ተመክሮ ሓደ እቲ ምንጪ ሓበሬታ ናተይ ማለት እዩ። እቲ ዝበዝሐ፣ እቲ ዝዓበየ ማለት እዩ። እቲ ካልእ ድማ ኣብቲ ምስጋና ኣስፊረዮም ዘለኹ ኩሎም ካብ ጃብር ማሕሙድ፣ በረኸት መንግስተኣብ፣ ገለ መወከሲታት ካብኣቶም ንዓኣቶም መሕትት ብምግባር ምስኣቶም ብምዝርራብ ብምርድዳእ ገለ መለ ዝኣከብኩዎ እዩ ማለት እዩ። መብዛሕትኡ ብዙሕ ተመክሮታት ዝነበሮም ንኣብነት ናይ ጀብሃ ክብል ከለኹ ናይ ጀብሃ ተኽለንኪኤል ገብሩ ሓቲተዮ፣ ብተኽለንኪኤል ገብሩ ዝረኸብክዎ ነገራት ኣሎ ኣብቲ መጀመርያ ብፍላይ። ብኸምሳት ዝኣከብክዎ እዩ። እቲ ካልእ ግና መብዛሕትኡ እቲ ናተይ ተመክሮ እዩ ማለት እዩ። ጽቡቕ። እዚ ከተዳሉ ቀሊል ኣይመስለንን ንዓይ። ምኽንያቱ እቲ ብዛዕባ ስነ ጥበብ ኣብ እንትርፎ ብጋዜጣ፣ መጽሔት፣ ከምኡ ድማ መራኸቢ ብዙሓን ዝግበር ሓደ ንሓደ ቃለ መሕትት ወይ ድማ ክብ ዝበለ ተደይ ኮይኑ ኣባና ዝተዳለወ መጽሓፍቲ ሲ ኣዝዩ ውሑድ እዩ። ንሰን ከኣ ነብሶም ምምሓሮም መምህር ኣስረስ ጠዓሞት ኢሎም ዘዳለዉ፣ ኣብ ሰማንያታት ከኣ ግራዝማች ኣለማየሁ ሕጉስ፣ ከምኡ ዝተፈላለዩ ግዱሳት ዘሰናድእዎ ትሕዝቶታት እዩ ደሎ። ሕጂ ከምዚ ዓይነት ከተዳሉ ቀሊል ኣይኮነን እሞ፣ እቲ ዝዓበየ ብድሆታትካ እንታይ ነይሩ? ዝዓበየ ብድሆታት ብዝኾነ መጽሓፍ ክትጽሕፍ ሓንቲ ክብለካ ዝደሊ፣ ንኣብነት ንሓደ ሰብ እንድሕር ኣገዳሲ እዚ ሰብ እዚኣስ ክህሉ ኣለዎ ንሱ ኢለ ሓሲበ እሞ እንድሕር ገሹ፣ ገሹ መገሽኡ ወዲኡ ክሳዕ ዝመጽእ ክጽበዮ ኣለኒ። ሓደ ካብቲ ብድሆታት እዚ እዩ። ግድን እዩ። ግድን ስለ ዝኾነ ንሱ እንድሕር ዘይብላስ መቐረት የብላን ኢለ እየ ዝሓስብ። እዚታት ምድንጓይ ይፈጥረለይ ነይሩ። ሓደ ሓደ 10 ዓመት እየ ገይረ ካብ ዝጅምራ ዳርጋ። እዝን ወዲ ከምዝን ነይርዎ ምድንጓያት ፈጥረለይ ነይሩ። ግን ኣማሊአዮ ኣብ መወዳእታ። ዋላ ይደንጉዩ ትጽበ ማለት እዩ። ድሓር ከኣ ለይትን መዓልትን ቅድም ኢልካ ኣብኡ ጥራሕ ዘይኮነ ከኣኒ ካልእ ጉዳይካ ካልእ ስራሕካ እውን እናሰራሕካ ስለ ዝኾነ፣ ኩሉ ግዜ እቲ ሓሳብካ ግን ዲፕ ኣብኡ ክትሓስብ ምኽኣል ኣገዳሲ ኮይኑ ኣሰላሲለዮ ማለት እዩ። ኣብ ቀዳሞት ክፋል ብፍላይ እተን ትሽዓተ ኣዝየን ኣብ ታሪኽ ዘተኮራ እየን። ንኣብነት ኣብዚ እውን ምናልባት ትንክፍ ከነብሎ፣ ብዛዕባ ተመክሮ ባርቡይ ኣሎ፣ ብዛዕባ ኦርኬስትራ ፖሊስ ኣሎ፣ ብዛዕባ እተን ቲያትር፣ ማሕበር ቲያትር ኣስመራ እውን ኣሎ። በዓል ሮኬት ኩለንተን ኣብ ክሳብ ዳህላክ ከይተረፈ፣ ብዛዕባ ፍሌምስ፣ በዓል ጆጋር ኩለንተን ዝነበራና ሲ ኣቕሪብካየን ኣለኻ። ምስ የማነ ገብረ ሚካኤል ባርያ ከዓ ዳርጋ መጓዓዝቲ ኢኹም ነይርኩም፣ ክሳብቲ ናብ ቃልሲ ትኸድሉ እውን ኣዕሩኹ ብሓደ እውን ናብ ብዙሕ ሰሪሕኩም ኢኹም እሞ፣ እስከ እንታይ እዩ ነይሩ እቲ ህይወት ኣብቲ እዋን እቲ ፍቕሪ ሓድሕድኩም እንታይ ይመስል ነይሩ? ባህሊ ናይቲ ጥበብ ከ እንታይ ነጸብራቕ ነይርዎ? ጽቡቕ እዩ። ሕጂ የማነ ኣብ ኮምቦኒ እንዲና ተማሂርና ኩልና። ኣብኡ ስፊረዮ ከም ዘለኹ ማለት እዩ። የማነ ድሕሪ ምርኻብናስ ኣይተፈላለናን ክብለካ ክእል። ኣዕሩኽ ኢና። ካብ ንእስነትና ጀምረስ ከምዚ ኢልና ዳርጋ ሓደ እቲ ምዕባለ ዝኸድናዮ ማለት እዩ። እንታይ እዩ ነይሩ ሕጂ እቲ ፍቕሪ እንድሕር ኢልካ፣ ሲምፕል ዕርክነት ጥራሕ እዩ ነይሩ። ዕርክነት እንተዘይኮይኑ፣ ከምዚ ናይ ስነ ጥበብ ሽዑ ንኣሽቱ ኢኻ። ኣነ ወዲ 13፣ ንሱ ወዲ 14 ገለን እዩ ነይሩ ማለት እዩ። ንኣሽቱ ኢና ነርና። እቲ ዕርክነት ግን ጀሚርናዮ ነርና። እቲ ዝገርመካ ብዙሓት ኣለዉ ደቂ ኮምቦኒ ክሳዕ ሕጂ ዘይርስዑና ንዓይ ንዕኡን ማለት እዩ፣ እቲ ንገብሮ ነበርና። ሕጂ ካብኡ ዝተበገሰ ኣተዓባብያ ኣብ ኮምቦኒ ስካውት ምስረት ማለት እዩ። ኣብኡ ስካውትስ ንኸውን ማለት እዩ። የማነ፣ ዳዊት ሃብቱ፣ ከምዚ ዝበልካዮ ማለት እዩ። ስካውትስ ኮይና ንኸይድ ነርና። ኣብ መንጎ ሕጂ እናኸድና ከለና ባርቡይ ባንድ ነእቱ ነርና ማለት እዩ። ኮምቦኒ ስካውትስ ኮይና ካብኡ ሱቕ ኢልና ኣብኡ ናይ ተምሃሮ ነገር ንዋሳእ፣ ገለመለ ገለገለ ተዘይኮይኑ ኣብቲ ስነ ጥበብ ዲፕ ክንኣቱ ኢና ኢልና ሓሲብና ኣይንፈልጥን ኢና። ብዕምቆት ክትኣትዉ። ኣይንሓስቦን ኢና። ንኣሽቱ ኢና እውን ስነ ጥበብ እንታይ ምዃኑ ኣይንፈልጦን ኢና። ሙዚቃ ክሃርም ባርቡይ ርኢናዮ ሲ እንታይ እዩ ዝገብር ዘሎ ከማን ኣይርድኣናን እዩ ነይሩ። ኤኒወይ፣ ኣብኡ ምስ ኣተና እቲ ታሽሙ እናሰረፀና ከይዱ፣ ደራፋይ ከዓ ነይሩ፣ ሓያል ደራፋይ ሽዑ ወዲ ፊሊፖ ዝበሃል ነይሩ። ብጣዕሚ ንኩልና ዳርጋ ጸለወና ንሱ እዩ ክብለካ ክእል። ሕጂ ኣብቲ ካልኣይ መደብ ገለ ክትኸውን ከላ የማነ ክደርፍ እየ ወይ ደራፋይ ክኸውን ኢሉ ኣብዚ ሓንጎሉ መፂእዎ ኣይፈልጥን እዩ። ኣነ ከም ዝፈልጦን ከም ዝርድኦን። ሽዑ ግን ሓንቲ ደርፊ ኣውፅኡ። እቲ ዝገርመካ ነገር ካብቲ ተመክሮ ናይ በዓል ወዲ ፊሊፖ ገለገለ ርእዩ ግዲ ኮይኑ ወይ ተመክሮ ናይ ፍልጥቲ ዝነበረት ሽዑ ፍቕሪ ዕውር ኣሚነ ናይ ዑስማን እውን ነይራ። ካብቲ ኣገባብ ተበጊሱ ሓንቲ ደርፊ ገይሩ። ከመይ ዝበለት ደርፊ ኮይና ማለት እዩ መጀመርቱ። ኣየነይቲ እያ ቀዳመይቲ ደርፉ ትብል? ብዙሕ ግዜ እንድያ ዋላ ብኣካል ዝሓተትናሉ እውን ነይሩ እንዲ። ቀዳመይቲ ደርፊ ናይ የማነ ንዑ ረኣዩ ንብዓተይ እያ ትብል። ንፍቕሪ ኮይኑ ሕልፈተይ፣ ዋይ ኣነ ኣነ ትምህርተይ፣ ረሲዐዮ እውን ንብረተይ። ንዓኣ ክደሊ ጨሪሸ ወፂአ ካብ ቤተይ፣ ስለዚ ሓደራ ስምዑኒ ኣሕዋተይ። ይቕፅል። ገና ተምሃራይ ከሎ እዩ እዚ። ተምሃራይ ከሎ። ኣብ መድረኽ ደቕረባ ኸ? እሳ ናይ መድረኽ እንድያ። ኦኬ። ኣብ መድረኽ እኮ እያ ቀሪባ እዚኣ፣ ኣብታ ናይ ባርቡይ። እዚኣ እያ እታ ቀዳመይቲ ደርፊ ናይ የማነ። ድሕሪኡ እናዓበና ምስ ከድና፣ ቁሩብ ማቹርድ እናኾንና እናኸድና ምስ ከድና፣ ኣነ እውን ዳርጋ ተጸልየ ኣለካ ምሽ? ከምኡ ትጸላለ ኢኻ። የማነ ኣየቋረጾን። ቀጺልዎ። ቀጺልዎ፣ መዓስ እዩ ዝጽሕፎ እቲ ግጥምታት ከማን ኣይርድኣንን እዩ። የርእየኒ። እዚኣ ገይረ። እዚ ኩሉ ደርፍታት ከም ዓልካ ሓወይ ገለመለ ገለመለ። ሽዑታት ክሳይ እናገበሮ ዝኸይድ ዝነበረ እዩ። ዳሕራይ መዓስ ክኢልዋ ከማን እታ ጊታር ተውህቦ ኮይኑ ይስምዓና። ኣነ እታ ጊታር እውን ከም ገለ ክብል ክኢልዋ ብኣ እናተሰነየ ሽዑ ክሳዕ ካሴታ ምግባር በፂሑ። ሕጂ እቲ ቀንዲ ግን ኣብታ ናይ ዓንተይ ክምለስ ናይ ስነ ጥበብ እንድያ እቲ ፍቕሪ እቲ ዝነበረ ህይወት እንዲኻ ኢልካኒ። ሕጂ ተምሃሮ ከለና ከተማ ኣይንፈላለን ኢና። ኣነ ንሱ ባንዳ፣ ርዘነ ባንዳ ዝበሃል ዓርክና ነይሩ። ካልኦት እውን ነይሮም ኣዕሩኽትና፣ በዓል ሙሶሊኒ ገለ ዝበሃሉ ኣዕሩኽትና እዮም እዚኦም። እዚኦም ሓንቲ እንዳ ሻሂ ነይራትና ንራኸበላ። ካብ ሃፀያዊ፣ ድሕሪ ሃፀያዊ እቲ እንዳ ሻሂ፣ እንዳ ኣበባ እያ ትበሃል ነይራ። ኣቦይ በረኸት ትበሃሉ ኣቦኣ፣ ኣብኡ ኢና ንውዕል ነይርና። ሕጂ ኣብኡ ንውዕል፣ ሕጂ ንህወኽ ኣብታ ክስታይ ክንመፅእ። ደሓር የማነ ብነብሱ ከዓ ፈቃር እዩ። ዋላ ክትረኽቦ ትህወኽ ዓይነት ኣለካ ምሽ? ንሱ እውን ከምኡ እዩ ንዓና። ግርም እዩ ዝብለካ፣ እቲ ባህርያቱ ፍልይ ዝበለ እዩ። ሕጂ መዋዕልቲ ናብኣ ሓደ ሓደ ግዜ ከዓ ተኣኪብና ሃፀያዊ ንኣቱ፣ ምዕቡል ደርፍታት ናይ ቀደም ናይ 60s ናይ 50s ናይ ገለ ኢና ንሰምዕ ነርና። ኣብኡ ንኸይድ ገለ መለ ከምኡታት ነዊሕ ዳርጋ ዓመታት ሓሊፋ ኣብኣ ዳርጋ ሓደ ዓመት ዓመትን ፈረቓን ኣብ ከምኡታት ሓሊፍና ኢና። ብድሕሪኡ ኣነ እውን ክስታይ ገይረ ናብ ባርቡይ ከይደ ምስኡ ፕራክቲስ ዝገብር ነይረ። ደራፋይ ክኸውን ኢለ እየ ከይደ። ክልተ ደርፊ ሂበዮ ባርቡይ። ኣቦ እዩ ሰብኣይ፣ ኣቦ፣ ኣቦ። That's it። ኣቦ ምባል ሓይሽ። መምህር ገለ ገለ ብዙሕ ሽም እንዲ ዘለዎ፣ ግን ኣቦ ተበልካዮ ዝሓሸ እዩ። ከምኡ እዩ ነይሩ ብባህርያቱ። ሕጂ ኣብኡ ከለኹ ከዓኒ ወዲ ጋ ከዓ ኣብኡ ነይሩ ምሳና። ድራም፣ ድራመር፣ ሽዑ መሃር ነይሩ። ኣነ ከዓ ስኡ ሪኦ ንዕኡ ተኣሽሙ ገብር። ባርቢ ከይፈለጠ ማምቦ ትዊስት ትበሃል ኣላ ሓንቲ ቢት። እሳ ኣጽኒዐያ። ኣብ ገዛይ ከይደ ሽዑ ሰድያ ወዲ ሰድያ በዛ ኣኻኺበ ገልጠምጠም እየ ዝብል ኣብ ገዛ ከይደ ኣለካ ምሽ። ድሓር ከምኡ እናበልኩ እታ ድራም እውን ክኢለያ። ዋላ ባርቢ ገሪምዎ፣ ከም መዓስ ክኢልካዮ ገለ መለ ኢሉ ተኣሽሙ ኮይኑ። ዳሕራይ ከምኡ እናበልና እናቐጸልና እናቐጸልና 68 ኣብቲ መወዳእታ ማለት እዩ፣ ማትኣ ኣፕላይ ጌርና ኣቲና ማለት እዩ። ማትኣ ሽዑ የማነ ቀጺልዎ እዩ፣ እቲ ደርፍታት ኩሉ ውጺእዎ እዩ። እዋ። ሕጂ ኣብኡ ክልተ ደርፊ እዩ ደሪፉ። ሓንቲ እታ ሓዳር ጌርኪ ሰሚዐ ብወረያ፣ እታ ካልኣይቲ ኸኣ እታ ጓል ሃገረሰብ ትብል እያ። ጥዑማት ደርፍታት። ሕጂ ህቡብ እናኾነ ክኸይድ ጀሚሩ ማለት እዩ የማነ። እቲ ሕውነትና፣ እቲ ፍቕርና፣ እቲ ዕርክነትና ከምኡ ቀጺሉ። ዘቋርጽ ኣይኮነን ማለት እዩ። ከምኡ እዩ። ከምኡ እዩ ነይሩ። ከምኡ እዩ ነይሩ። ሕራይ፣ ዝያዳ። እንታይ ኢኻ ደሊኻ? የብለይን። 40,000 ቅርሺ ምስኡ ሕድሪ ገዲፈዮ። እሱስ ኣይፈልጥን እየ። ጃምቦ! 40። ኣይ። ኣንታ እሞ ካብዚ ካን ዶ ከማ ኮይና? ካን ከማ ኮይና ጃምቦ፣ ካን ከማ ኮይና? 40። ወይ ኣነ ወዳኢት። ወይ ኣነ። ኣታ ጃምቦ። 40። ኣታ ኣነ ኣንታ እንዴታ? እታ ክትረክብ ኢኻ ትልፍልፍ ዘለኻ ካብዚ። እዚ ሰብ የለሊ? ንስኻ ኢኻ ጽሉል መስለኒ። ኣታ እንታይ ክጽለል ኣታ? ግድን ክጽለል ኣሎኒ። 40,000 ቅርሺ እኮ እየ ገዲፈሉ። ጃምቦ! እንተለካ ንማጨሎት ዝኸውን ሃባ ቁሩብ ክንወስዶ ማጨሎት። ተዘየለ ኺድ። ኣታ በጃኻ። ኣታ ኣይቀትለን፣ ኣታ ስነድለይ። ኣታ ስነድለይ፣ ኣታ ኣይቀትለን። ኣታ መንዲ ኣይፈለጥ። ኣታ ወባይ ነገር ኣይቀትለን። ሽጉጥ ኣውፅኣሎ። ኣታ ኣነ መንዲ። መጽሓፍ እውን ስለ ዘሎ ኣንባቢ እውን ክንዕድሞ ምእንቲ ኢለ እየ ሰጊረዮ። ሓንቲ ግን ብዙሕ ግዜ ኣብዚ መጽሓፍካ እውን ሰፊራ ኣላ። ኣጋጣሚ ካብ ቅድመ ሕትመት ኣንቢበ ዘንበብኳ መጽሓፍካ እዩ። ኣብኡ ሓንቲ ብዛዕባ እዛ ናይ ዕምበባ ሃገር ትብል ጉጅለ ሙዚቃ፣ እቲ ኣብታ ሮኬት ከለኹም ይኹን ብድሕሪኡ ዘጋጠመ ፍጻሜታት ብዙሕ ግዜ ይዕለል እዩ። ተሻማዊ ዝኾነ ሓበሬታ እውን ትረክብ ኢኻ። ኣብ ገለ ገለ ንኣብነት ንስነ ጥበበኛ ነብሶም ይምሓሩ መምህር ሰሎሞን ገብረ እግዚኣብሔር ረኺብና ነዕለለሎም ሓበሬታ ንእክበሎም ዝነበርና ዘዘንተውልና መሳጢ ዛንታ እውን ኣሎ። እስከ እታ ፍጻሜ እንታይ እያ ነይራ? እታ ሓደጋኸ ክሳብ ክንደይ ክብደታ ነይሩ? ዕምባባ ሃገር ምትእኽኻብ ናይ ደረፍትን ናይ ተዋሳእትን እያ። ሕጂ ቬንስ ባንድ፣ ከምኡ ከዓኒ ተዋሳእቲ ማለት እዩ። እዚኣ መወዳእታ 74 እያ። ሕጂ ምስ ኩሉ ኩሉ እናኸድና እናኸድና ንመጽእ። ኣብዚኣ ፍልይቲ ምትእኽኻብ እያ። መምህር ሰሎሞን ዝደረሳ ዘይውረስ ሃብቲ ትበሃል ተዋስኦ ነይራ። ኣብኡ ኣነ ሰሪሐያ ማለት እዩ፣ ከም ስታሪንግ ኮይነ ኣብኡ። እዋ፣ መራሒ ዛንታ፣ ተዋሳኣይ። ተዋሳኣይ። ሕጂ ኣደ ማለት ሲ ቁሩብ ኣንፈት ክበካ ነታ ክኣትዋ ነታ ተዋስኦ እሞኒ፣ ካብኡ ተበጊሰ ደሓር እቲ ናይ መምህር ሰሎሞን ዝበልካዮ ክንመጾ። እቲ መደብ ዳርጋ ናይ 3 ሰዓት ትኸውን እያ እታ ተዋስኦ፣ ዓብዪ ተዋስኦ እዩ ነይሩ። ሕጂ ኣደይ ብሓደ ሃብታሙ ዝበሃል ሰብኣይ ብኡ ብሓይሊ ዓሚፁ ይሕዛ። ቆልዑ ወሊዳ እያ። ሕጂ ኣነ ሰናይ ሽመይ፣ ሰናይ ኮይነ እየ ዝሰርሕ ኣብኡ። ሕጂ ኣነ ነደይ እየ ዝደሊ ማለት እዩ። ኣበይ ከም ዘላ ኣይፈልጥን እየ ነይረ። መምህር ሰሎሞን ኣሸብር ኮይኑ እዩ ዝሰርሕ። ሰራሕተኛ ናይቲ ኣገልጋሊ ናይቲ መስፍን ማለት እዩ፣ ናይቲ ሃብታሙ ዝበሃል። ሕጂ ኣነ ኩሉ ግዜ እቲ 3 ሰዓት ሙሉእሲ ብዛዕባ ኣደይ እየ ዝሽገር። ኣደይ እየ ዝብል። ኣደይ ክረኽባ ኣለኒ። ኣደይ ኣበይ እያ ተሰዊራ እዩ እቲ ድራማ። ቴማ ናትካ። እወ፣ ሕጂ ድሕሪ ክንደይ መምህር ሰሎሞን ኣሸብር ማለት እዩ። ንሱ እዩ ዝነግረኒ ሃለዋት ናይ ኣደይ ከም ዘላ፣ ግን ቁሩብ ኣዒንታ ዳርጋ ናብ ምዕዋር ከይዳ እያ፣ ዓቢራ እያ፣ ሳምሃው ይብለኒ ማለት እዩ። ሕጂ ነደይ ክረኽባ ክኢለ ማለት እዩ። ነደይ ክረኽባ ክኢለ፣ ኣብ መወዳእታ ፍርዲ ኮይኑ፣ ፍርዲ እቲ ሰብኣይ ተረቲዑ፣ ግን ኣሕዋተይ ከኣ ፋሕፋሕ ኣቢልዎም ማለት እዩ። ፋሕፋሕ ኢሎም ስለ ዘለዉ፣ በዚ ኣይውሰንን እዩ ናይ ሎሚ ፍርዲ። ቀጺሉ ካብ መጸ ናይ ተንኮል መኣዲ፣ ከይደ ኣነስ ኣሕዋተይ ከናዲ፣ ፋሕፋሕ ኢሎም ዘለዉ ኣሕዋተይ ከናዲ ኢለ ካብ መድረኽ ብቁጥዐ ይወጽእ ማለት እዩ። እቲ ቀንዲ ንሱ ኣይኮነን። ኣደይ ኣበይ እየ ዝረኽባ? ኣደይ ኢለ እቲ ተኣሽሙ ክሰርሕ ከለኹ፣ ኣብቲ ልምምድ ክንገብር ከለና ኣደይ እየ ይብል ነይረ። ኣብ ልምምድ ኩሉ እቲ ኣባላትና ከማን ብኣደይ እዮም ዝፈልጡዋ። ኣብ መድረኽ ምስ ከድና፣ ኣደይ። ምስቲ ኩሉ ተኣሽሙ፣ እቲ ኣደይ ዝብል ብዙሕ ግዜ እዩ እቲ ኣደይ ዝብል ኣብቲ ተዋስኦ። ኣብ ዓደይ ቀይረዮ፣ ኪያሮ ሮቶንዶ ኣለካ ምሽ? ኣግሂድ ኣቢለ ናብ ዓደይ እየ ቀይረዮ፣ ብዓደይ ወዲአያ። ዋላ 3 4,000 ዝኾን ህዝቢ ይዕዘበና ነይሩ። ዋላ ንሱ እውን ዳርጋ ህጣም ክሳዕ ዘጥፍእ ኮይኑ ማለት እዩ። እምበር ዶ ክንወፅእ ኢና ካብዚ ኣዳራሽ ኣብ ዝብል ደረጃ ይበፅሕ ነይሩ። እዚኣ እያ እታ ቀንዲ። እታ ፍጻሜ። እታ ፍጻሜ። ዋ፣ ሽዑ እቲ ተኹሲ ከመይ እዩ? ጽናሕ። እታ ፍጻሜ እዚኣ እንድያ። ሕጂ ድሕሪኡ ተኣሲርና። ኣነ ተኣሰርኩን፣ ኣነን መምህር ጸጋይ ነጋሽን ክልቴና ኢና ሰናይ፣ ንሱ ኸዓ ናይ ብሑሰት ሰናይ እዩ ዝሰርሕ ነይሩ። ኣብ ነይርዎ ትርጉም። ንኺድ በሉ፣ ወዲ ገብሩ ኸዓ ነይሩ ሳልሳይና። ሕጂ እታ ኣውቶቡስ ኣብ እንዳ ተወልደ ገብረስላሴ ጊታሪስት ናህና ኣብ ወወክማ ኣብኣ ኢና ተቋፂርና ነርና። ኣብኡ ንኸይድ ማለት እዩ። ኣብኡ እንተኸድና ዋላ ሓደ ሰብ ዝመፀ ኣይነበረ። እሞ ንኺድ ተመሲሕና ንምፃእ ኢለዮም። ኣነ ገዛ ልዑና እዩ፣ ተመሲሕና ንምፃእ ኢለዮም። ተታሒዝና ከድና ገዛ፣ ተመሲሕና ምፅእ ተበልና ሰብ የለ፣ ኦም የለ። ደሓር ነቶም ጎረባብቲ ገለመለ ኣብኡ ዘሎ ሓላፍ መገዲ ተሓተትና፣ ለምለም ገፋፊት መፂኣ ወሲዳቶም። ንመምህር ሰለሙን፣ ንዑስማን ዓብደልራሒም፣ ስልጣን ያሲን፣ ኤልሳ ኢሳቅ ትበሃል ነይራ፣ ህና ንፍዕቲ ተዋሳኢት። ሓሙሽተ ሽዱሽተ፣ ኤኒወይ፣ ሕጂ ምዝካር ስኢነዮም ንኩሎም። ገፋፊት መፂኣ ሒዛቶም ከይዳ ይብሉና። ኣብኡ ከዓኒ ሰናይ የት አለ ይብሉ ነይሮም። ይብሉና እቶም ኣብቲ ከባቢ። ኦይ፣ ከምኡ ድዩ ኢልና ሽዑ ንሕና ኣይትተርፈናን እያ ኢልና ዳርጋ ካብ ገዛና ተኣሊና ኣብ ካልእ ቀኒና ማለት እዩ። መምህር ጸጋይን ኣነን መምህር ጸጋይን። ክንደይ ሸሞንተ ትሽዓተ መዓልቲ ገድና ንኸውን ኢና። ብሕቡእ ግና ከምዚ ቆብዕ ሲቺልያኖ ካቦት ገርና ገለ ንዛወር ኣስመራ። ዳሕራይ ንሳቶም ድሕሪ ትሽዓተ መዓልቲ ቢሎም ወፁ ማለት እዩ። መምህር ሰለሙን ወፁ። ሕጂ ንኡስ ደርጊ ዝበሃል ዘሎ መጀመርያ ደርግ ዘበለሉ 74 እዩ። ወፂኦም። ምስ ወፁ እቲ ዘጋጠሞም ስቓይ ኣብኡ ፅሒፈ ኣለኹ ማለት እዩ። ከቢድ እዩ። ትመራምራ ገለ መለ ገለ ከቢድ እዩ። ኩሉ ዕሊሎምና ማለት እዩ። ሕጂ መምህር ሰሎሞን ማለት ኩልና ምስ ተኣከብና እሞ ንኣዲስ ኣበባ መደብ ንግበር። ተኣሲርና ነርና ገለ ዝበሃል የለን ማለት እዩ። ንኣዲስ ኣበባ መደብ ንግበር ተባሂሉ፣ እቲ ተዋስኦታት መራሪጽና ኣቢልና ገለ መለ ክልተ ሰለስተ ተዋስኦ ሒዝና። ናተይ ሓንቲ ኣመርዕውኒ ትብል ነይራ። ሓንቲ ድራማ ዝገበርናያ ንሓፍቱ እዩ። ኣመርዕውኒ ይብላ። መወዳእታ እዩ መርዕውኒ ዝብላ። ግን ኣደይ ኣላታ። ሕጂ ኣብቲ ሰርኩላር ናይ መንግስቲ እንታይ ነይሩ፣ ናይ ደርግ ኣብ ሙሉእ ኢትዮጵያ ኣደይ ዝብል ተዋስኦ ዘለዎ ከይተፍቅዱ ከይተርእዩ ዝብል ተኣሽሙ እዩ ነይሩ። ሰርኩላር ተመሓላሊፉ ነይሩ። ናይ መምህር ኢሳቅ ንርሲ ዋጋ ኣላንስቲ ትብል ነይራ። ሕጂ ነዚአን ሒዝና ከድና ኣዲስ ኣበባ ከድና። ኣብኣ እንታይ ነይራ ሕጂ፣ ኣብ ገዛና ዘለኹም ተቐማጦ ሰብ ክራይ ኣይተወደአትን፣ ጀሚርናያ እምበር እታ ፕሮቫ ኣይተወደአትን ነይራ። እታ ደርፊ ኣብ ኣዲስ ኣበባ እያ ተወዲኣ። እቲ ምስ በልና ሕጂ ኣብኡ ዝርዝር ጻሒፉ ኣሎ። ኣብ ኣምባሳደር ቲያትር ኣርኢና ማለት እዩ። ኣብኡ ርኢና ብጣዕሚ ህዝቢ ኤርትራ መቸም ከመይ ጌርካ እሞ ክትገልጾ ኢኻ፣ ኣብቲ መጽሓፍ ጻሒፉ ስለ ዘሎ ምሓይሽ። እወ። ከመይ ዝበለ ለይቲ እዩ ሓሊፉ። ንርሲ ዋጋ ኣላንስቲ ሰብኡት ብጉራዴን ብጭማራን ክዋግኡ ከለዉ፣ ኣንስቲ ከኣ ኣጆኽን በቲ ሒዝክንኦ ዘለኽን በርበረ ንምግብና ኢሎም ሒዝናዮ ዝነበርና ማለት እዩ። ኣዒንቶም ድፈንኦም እያ ትብል ነይራ። እታ ተዋስኦ ከባድ እያ ነይራ። ኣብኣ ከኣ ኣነ እየ ስርሓ ነይረ። ድሕሪኡ ንጽባሒቱ ተራእኻ ሓሙሽተ ድዮም ሽዱሽተ ካባና ተኣሲሮም ኣብ ኣዲስ ኣበባ እውን። ኣብኡ ዳርጋ 10 መዓልቲ፣ 11 መዓልቲ ተኣሲሮም፣ ንጉስ ሃይለ ስላሴ ሽዑ ተገልቢጥሉ ዝነበረ ግዜ እዩ። ኣብ ውዳር ትርኢት ኢኻ ትርኢ፣ ኣብኡ ተጻሒፉ ኣሎ፣ ናይ ዝረኣናዮ ማለት እዩ፣ ካብ ተመክሮ ዝረኣናዮ። ከምዚ ኮይኑ ተኸልኪልና ማለት እዩ። ተኸልኪልና ድሕሪ 12 መዓልቲ ዝኾኑ ወፂኦም። ምስ ወፁ ወላ ሓንቲ ክንሰርሕ ኣይንኽእልን ኢና። ተኸልኪሉ እዩ ደርፍታትና ኩሉ። ሕጂ ሓንቲ እንታይ ተሪፋ? ቆሎ ሕሳይ ስገመይ ቆሎ ሕሳይ፣ ደቂ ዓድና ንዑናይ እንዶ ምሳይ ትብል ነይራ ናይ ተመስገን ገብረሂወት። ነዚኣ ኣይፈለጥዋን መሰኒ ሓሊፋ። ብዙሕ ቁም ነገር እያ ከዓ ሰሪሓ ዝገርመካ። ድሓር እንታይ ተባሂልና? ናይ ፍቕሪ ጥራሕ ንግበር። ናይ ፍቕሪ ጥራሕ ኩሉ። ጣዕጣዕ ጣዕጣዕ መምህር ሰለሙን እውን ንባዕሉ ተቐላጢፉ እታ ጽሒፍዋ ናይ ፍቕሪ እያ። ከምዚ ሮሜዮን ጁልየት ዓይነት። ገርና እቲ ደርፍታት ከዓ ኩሉ እቲ ናይ ቀደም ማለት እዩ። ዝሕው ኢሉ መዓልታይ እቲ ናይ ቀደም ደርፍታት ናይ ተኽለ ተስፋዝጊ፣ ተኽለ ኣሎ ምሳና ከዓ ኩሉ እቲ ናይ ቀደም ደርፍታት ማለት እዩ። ነዚአን ገርና ኣትሊስት ንመበገሲ ዓድና ዝኸውን ንግበር ኮይኑ ኣብቲ ሲቲ ሆል ማለት እዩ። ቅዱስ ዮሃንስ ምድሪ እቲ ዝገርመካ ቅዱስ ዮሃንስ ምድሪ ሰዓት 2 ናይ ቀትሪ እዩ እቲ ባህልታት ዝካየድ። ኩለን በዓል ሃገር ፍቅር ድየን፣ በዓል ቀሃስ ቲያትር ድዩ፣ በዓል ኣምባሳደር ድዩ፣ ብምሉኦም እቶም ዓበይቲ ደረፍቲ ሒዞም፣ በዓል ጥላሁን፣ በዓል ኣለማየሁ እሸቴ፣ በዓል ኩሎም። መቓልሕ ጓይላ ከይተረፈት ሒዛ ነይራ ታሽሙ። ንሕና ክንደየናይ ብዙሕ ሰብ ከይመጸና፣ ዓበይቲ ኣርካናት ደረፍቲ እናደረፉ ናባና ከመይ ገይሮም ኢልናስ ሓሲብና ኣይንወይ። ዝገርመካ ሰዓት 1 ክኸውን፣ ሰዓት ካብ ፋዱስ ዝነበረ ምትእኽኻብ ናይቲ ህዝቢ ንኹሉ ገዲፉ ናባና ግልብጥ ኢሉ መጺኡ። ህዝቢ ኤርትራ ሲቲ ሆል መጺኡ፣ ኣብኡ እቲ ጽቕጥቅጥ ዝነበረ ገለመለ ኣብኡ ኣስፊርናዮ ኣለና ማለት እዩ። እዚ መጺኡ ኣርኢና ኣቢልና ገለመለ ተሓጓጒስና ንዓድና ተመሊስና። ንዓድና ተመሊስና ኣብ ሰሙን ይኸውን ማለት እዩ። ኣብ ሰሙን ድኾን ይኸውን ገለ ኣብ 2 ጥሪ ማለት እዩ። ሕጂ 75፣ 2 ጥሪ፣ ምኽንያቱ ኣብ 3 4 ወርሒ ኢና ገርና። ሲኒማ ዳንተ ኣቲናስ ፊልም ክንርኢ። ፊልም ናይ ካራተ እዩ ነይሩ፣ ናይ ጃፓን፣ ናይ ገለመለ። ነዚ ክንርኢ ኢልና ኣነን ሰሎሙንን ብሓንሳእ ኢና ኣቲና። መምህር ሰሎሙን። ኮፍ ኢልና ንርኢ ነይርና፣ ኣብ ላዕሊ ነይሮም፣ በዓል ይትባረክ፣ በዓል ገለ ገለ ነይሮም። እናረኣና ከለና፣ ሰዓት 9 ክኸውን ገለ ሩሞር መጺኡ ኣብቲ ሲኒማ ከለና። ይሄ ተተኩሱ። ኣብ ምንታይ ተተኩሱ? ባር ጎንደር። እምቧ፣ ኣብኡ ሕጂ ገለ ነይሮም ሓለፍቲ ተቐቲሎም እዮም። ሕጂ ኣብታ እዋን እቲኣ ሓደ ወዲ ብሽክለታ ክወፅእ ኢሉ ነዛ ማዕፆ ክፈት ኣቢልዋ ነታ ተዕሽሙ ሬ ናይቲ መብራህቲ ወፂኡ ኣብ ሰብ ከም ዘሎ ፈሊጦም መፂኦምና ጦር ሰራዊት። ጦር እዮም ነይሮም ካብ በይኖም። ዳሕራይ መታወቂያ፣ መታወቂያ፣ መታወቂያ ይብሉ ነይሮም። ኩልና ካብቲ ሲነማ ናብቲ ሰራንዳ እንዲና ተፀጊዕና። ሽዑ ገሌና እቲ መታወቂያ ርኢ ተበልናዮም ሲ ገዲፎም ወፂና። ወፂና ኣብ ገዛይ ሓደርና፣ ኣብ ካልእ ሓደርና። ድሕሪኡ በዓል ሰሎሙን፣ በዓል ገለመለን ኩሎም ኣብኡ ዝነበሩ ገፊጦም ኣብ ባር ኢንተርናሽናል፣ ኣብቲ ባቢሎን ስኩዌር ማለት እዩ። ባቢሎን ስኩዌር እንዲ ባር ጎንደር ተተኩሱ ተባሂሉ፣ ኣብቲ ባር ፒኮሎ ጎኑ ዘሎ ባር ኢንተርናሽናል ፊቱ፣ ኣብኡ ካብቲ ኩርናዕ ናብቲ ኩርናዕ ከምዚ ገይሮም ኣኪቦሞም ነቶም ህዝቢ። ማሽንጋናት ዝፀዓና ጂባት ገይሮም ከምዚ ገይሮም ሕጂ ይትኩሱ ብንዮ ብኻልእ። ባዕሎም እዮም ትኩስዎ ነይሮም። ዝትኩሱ ካልእ ዋላ ሓደ ኣይነበረን። ስርሖም ሰሪሖም ከይዶም እዮም እቲኦም። ሕጂ ይትኩሱ፣ ንሕና ከዓ ንስኻትኩም ኣለኹምና እንዳፈራርሑ ነቶም ኣኪቦሞም ዘለዉ ኣሳቂ ኣቢሎሞም ሓዲሮም። ሰሌ ብሎ ሕጂ። ብድሕሪኡ በዓል ዮኑስ፣ በዓል ባርያ፣ በዓል ገለ ከዓ ኣብ ገለ ናይት ክለብስ ገለ መለ ፀኒሖም ከዓ ኣብኡ ተታሒዞም መፂኦም ኣብኡ ኣለዉ። ኩሎም ኣብኡ ኣለዉ። ዳሕራይ እዚኣ ምስ ሰምዐ፣ ኮሎኔል በልዓ ጣዕዋ ማለት እዩ። ኮሎኔል ገብረ ኢየሱስ፣ ሃብተ ማርያም ገብረ ኢየሱስ። ኦኬ? ንሶም ናይ ኮማንድስ መኻይን ሒዞም መፂኦም ነቶም ኣብኡ ዝነበሩ ጦር ሰራዊት ኪዱ ካምፕኹም እተው ኢሎሞም። ንሶም ምስ ኣተዉ ሕጂ ነቶም ኣብኡ ዝነበሩ ህዝቢ ብምልኦም መንእሰያት ኣብተን ማካይን ናይ ኮማንድ ዝሰሰቒሎም ንካልኣይ መደበር የእትውዎ ማለት እዩ። ኣብኡ እናተፃረዩ ይሓልፉ ነይሮም። ብዙ ተፃሒፉ ኣሎ ኣብኡ። ብዝኾነ ኣብኡ እናሰቐልዎም ከለዉ ሕጂ ብተን መኻይን ናብኡ እናኸዱ መምህር ሰሎሙን እግሩን ገለመሊኡን ክስቀል ገለመለ ፀገም ስለ ዘጋጠሞ ንኡስ ደርግ እተን ኣብ ፎርቶ ዝነበረ ኣብኡ ረኺቦሞ ማለት እዩ። ኧረ መምህር ሰሎሙን ንኡስ ገለመለ ኢሎም ውጥጥ ኣቢሎም ኣብ ጂፕ ሰቒሎሞ። እዚ ሕጂ እቲ ኣነ የለኹን ኣብኡ ሕጂ። ግን ዝሰማዕኩዎ እዩ፣ ከምኡ እዩ እቲ ጣሽሙ ሰቒሎሞ። መምህር ሰሎሙን ወልደን ተዋልደን እኮ ነው ዝዓይነቱ ኣለካ፣ ምሽ ተዋሊድና፣ ወሊድና፣ ተዋሊድና ሲ ናበይ ኢኹም ክተብሉ ደሊኹም ዝዓይነቱ ኣለካ፣ ምሽ ብድዐ እናስምዑ ገለ መለ ሒዞሞ ይኸዱ። ማይ ጨሆት፣ ማይ ጨሆት ተኩሶምሉ፣ ካዝና ምልእቲ እያ ወዲኦማ። ኣብኡ ደርብዮሞ። ዝገርመካ ሲ፣ እናንፈሓኸ ከመይ ገይሩ ከም ዝወፀ እውን ኣይርዳእካን እዩ። ኣብ ሓደ ገዛ ኳሕኲሑ ኣምቡላንስ ረኺቡ ሆስፒታል ከይዱ። እዚኣ ንሰምዕ። ሕጂ እዚኣ ንሰምዕ፣ ምስ መምህር ጸጋይ ነጋሽ ንኸይድ ሰሌ ንረኣዮ ገለ ተባሂልና ንጽባሒቱ ድዩ ድሕሪ ሳልስቲ ይመስለኒ። ከድና ከም ብመስኮት ከምዚ ኢልና ተረኣናዮ፣ ካብዚኣ ክሳዕ እታ ጫፍ እግሩ ብጻዕዳ ተሸፊኑ ጸኒሑና ማለት እዩ። ኣብኡ ግን ክንኣቱ ኣይከኣልናን፣ ምኽንያቱ እቶም ናይ ሽዑ ኣመሓደርቲ ናይ ኤርትራ ዝነበሩ በዓል ተስፋልደት ገረድ፣ በዓል ከምኡታት ዝኣመሰሉ ሓለፍቲ ነይሮም ኤርትራውያን፣ ንሳቶም ርእይዎ ነይሮም። ሕጂ ንሳቶም ሪኦሞ ምስ ወፁ ኣቲና ብዙሕ ኣይዛረበናን እዩ፣ ግን ሓቲትና ገለመለ፣ ነርስስ ኣብኡ ገለመለ ሓቲትና። ዳሕራይ ተመላሊስና ንሪኦ ነርና ማለት እዩ። ድሓር ደሓን ምስ ኮነ፣ ቁሩብ ተኣሽሙ ምስ ገበረ፣ ከምዚ ገይሮም ምልእቲ ካዝና ተኣሽሙ ገይሮምለይ ኢሉና። ዳርጋ 24 ጥይት ዝኾናስ ኣብ ነብሰይ እየን ኣትየን። ሕጂ እንታይ ኢና ርኢና ድሓር፣ ምስቲ ምምልላስ፣ ቀጻሊ ምምልላስ ንሪኦ ዝነበርና፣ እዚ ኩሉ ሰለፉ፣ እዚ ኩሉ ኣለካ ምሽ፣ እዚ ኩሉ ሰውነቱ ክሳዕ ዝመንጋግኡ፣ እዚ ግደፎ፣ እዚ ጻዕዳ እዩ፣ ከምዚ ናይ ማዕኮር ህበይ፣ ከምኡ እዩ ዝመስል። ክሳዕ እግሩ፣ እዚ ርኢና ማለት እዩ። ሕጂ 24 ጥይት፣ ተን ሽዱሽተ ኣይሃረሞን፣ ገሪሙና። ሕጂ ዋላ እተን ነርስስ ከምኡ እየን ዝብላ፣ ይምስክራሉ እየን። ከምኡ ይብላና ነይረን፣ ኣለካ ምሽ? ደንፂና ግን ከመይ እዩ ክኸውን እዚ? ከምዚ ኩሉ ሰብ ይካታዕ እዩ፣ ይካታዓሉ እዩ ገለ ትብሎ ይገርመካ እዩ። ምክንያቱ ንሓደ ወዲ ሰብሲ ሓንቲ ጥይት እያ ትኣኽሎ፣ ኖ? ኣለኻ ኢልዎ። ኣለኻ ኢሉ። ኦርጋንስ ኣይተረኽቡን ክትብል ትኽእል ኢኻ። ኦርጋንስ ኣይተረኽቡን። ሕጂ ግን ከም መምህር ሰለሙን ኣብ መድረኽ ደይቡ ዘስዕብ ኣይተረኽበን ኣሎ። ናይ መምህር ሰለሙን ዝዓበየ ሃረርታ ነይሩና ክንርእዮ። ንምንታይ? ቅድሚ ኩሉ ሰሓቕ ነይራቶም፣ ንሶም ይስሕቁ መስሉ። ግን ኩሉ ኩሉ ኣይስሕቁን፣ እቲ ሰብ ግና ሽንቲ ስጋዕ ሸይን ይስሕቕ። ነፍስሄርን ህሉውን መምህር ሰለሙን ናይ ተፈጥሮ ናይ ኮሜዲ ተኽእሎን ህያብን ዘለዎ ሰብ እዩ። ሰለሙን ገብረእግዚኣብሄር ካብቶም መስረቲ ናይ ማትኣ ሓደ እዩ። ሰብ ዝዘርኦ ከም ዝዓጽድ ኣጻዕድዩ ፈሊጡ። ኣታ ዮሃንስ፣ ንስኻ ዘይትመጽእ እኮ ጥፍሎ ጥፍሎ ኣቢለ ብካራተ ኹን ብገለ ጥዋዕዋዕ ኣቢለስ ኣጥፊኤ ነይረ እኮ። ቁርጽ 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 ኣቢለስ ከምዚ ስጋ ክንዲ ቀጢለ ኣጥፊኤ እኮ ነይረ። ሳላኻ ይወጽእ እኮ። ኣብ ሓሙሽቲ ልውጥ ተብለኒ ተረፈኒ። ነዚ ዛሬ ኩለሉ። ብኹሉ መሬት ልጣገነ። ኣራ። ሎሚ፣ ሎሚ፣ ሎሚ ኮይኖም ሓወልቲ። መምህር ሰለሙን ገብረእግዚኣብሄር ናይ ብሓቂ ስነ ጥበባዊ ኮሜድያን፣ ተግባራቱ ኩሉ ከመይ ገይሩ ሰብ ከም ዝስሕቕ፣ ሰብ ከም ዝድሰት ምግባር። ግን ንኽትብ እቲ ክምክልነቱ ወቲ ሕጉስ ቅጽል ወቲ ሕጉስ እዩ። ምናዳ ምናዳ ከም በዓል መምህር ኣለማየሁ ካሕሳይ ክራኸቡ ከለዉ ወቲ ሕጉስ ተባሂሎም ይጽውዑ ነይሮም። ሰለሙን ፍሉይ ተውህቦ ነይርዎ። ኣብቲ ዝዓዮ ቅልጡፍ ተውህቦ ናይ ሓደ ነገር ቅልጥፍ ኢልካ ምቕባል ወይ ድማ ንሰብ ከመይ ጌርካ ከም ትእዝዞ ሓሳባቱ ከም ዘስተቓልቦ ከም ዝገበርካሉ እዩ ዝገብር ነይሩ። ወይ መ፣ ኣቶ ከሰረይ፣ ከመይ ገይሩ እኮ እዩ? ከብደይ ይቐራርጸኒ፣ ልበይ ይሕመኒ። ከብደይ ይቐራርጸኒ፣ ልበይ ይሕመኒ። ኣራይ፣ ጥንሲ፣ ጥንሲ። ጥንሲ እዩ፣ ጥንሲ፣ ኪዲ፣ ኪዲ፣ ኪዲ። ኣይትኽፈሊ ገንዘብ፣ ገንዘብ ከይትኽፈሊ። ጥንሲ እዩ፣ ኪዲ። ነቲ ፍሽኽታ ናይ ገጹ ከየምጽእ። እወ፣ ከምዚ ክስሕቕ ከሎ እዚ ከምዚ ክብል ነይርዎ። ግን እዚ ሰብ እዚ ክገልጾ ኣይደልየን። ጥራሕ ብውሽጢ ይስሕቕ ዘሎ። መምህር ሰለሙን ንጉስ ናይ መድረኽ እዩ፣ ንጉስ ናይ ስቴጅ። ዓቢ ተዋሳኣይ፣ ተዋስኦም በብዓይነቱ ማለት እዩ። እቲ ብዝሕ ዝበለ ኸኣ ኣብ ኮሜድያን፣ ሓጸርቲ ኮሜዲታት ከምዚ እዩ እቲ ኣበርክትኡ ዝነበረ። ኣብዚ ኸኣ ኣብ ዝለዓለ ጥርዚ ዝነበረ ሰብ እዩ። ምስኦም ዘይምውሳእ ብጣዕሚ ትስምዓኒ ነገር ብኣካል ክዋሳእ ዕድል ዘይምርካብ፣ ኣብኡ ኣብቲ ንሳቶም ዝሰርሕዎ ድዩ ተራ ዘይብሉ ንእሽተይ ነገር ከበርክት ምኽኣል እዩ ዝኾነ ነገር የሐጉሰኒ። ኢልና ክንሓልፎ ንኽእል ኢና መስለኒ። ጽቡቕ፣ ሕራይ። እሞ፣ ዳርጋ ዝተመደበለይ ሰዓት ኣኺሉ ኣሎ። ኦኬ። ኣብዚ ክንዛዝም ኢና። እወ። ካልኣይ ክፋል፣ ካልእ ግዜ ክንገብረሉ ኣብ ዝቕጽል ማለት እዩ። ንሎሚ ግን ብስም ተኸታተልቲ የመስግነካ፣ የቐንየልና። Thank you, thank you። ኣነ እውን የቐንየለይ። ዝኸበርኩም ተኸታተልቲ፣ ቀዳማይ ክፋል ዕላል ምስ ስነ ጥበበኛ ኣለም ሃይለ ኣብዚ ዛዚምና ኣለና። ካልኣይ ከም ሎም ከነቕርብ ኢና። ክሳብ ሽዑ ብሩኽ ቅነ።